ሰላም ኩብራ ተኸታተልቲ ቻነል ፍልጠት ንኩሉ ምሳኹም ዘለኹ ከዋንየ ሎም ዓልቲ ከዓ ሓንቲ ንእሽተይ ቪድዮ ሒዘልኩም መፅእ ኣለኹ። እሳ ከዓ ንመደወሊ ትጠቅመና ማለት እዩ። ኣብ ዝሓለፈ 4 ዓይነት ኣፕሊኬሽናት ኣወዳዲርና ኣየነይቲ ተሓይሽ ክንጥቀመለን ንኽእል ዝብል ከም ኣመራፂ ናይ ቴልዝ ማለት እዩ ሓንቲ ቪድዮ ዝሰሪሐልኩም ነይረ። ካብአን ብዙሓት ደስ ዝበለኩም ረኪብኩም ክትኮኑ ተስፋ ገብር። ኣነ ብወገነይ ኩለን ሰን ክቡራት እየን ነይረን። ሕጂ ዝሓሸት ማለት እዩ ልክዕ ከም ቴልዝ ሓንቲ ኣፕሊኬሽን ረኪበ ኣለኹ። ድሮ እውን ክጥቀመላ ጀሚረ ልክዕ ከም ናይ ቴልዝ እያ። በቃ ማለት ናይ 10 ዩሮ ሰዓት ሙሉእ የዛርበካ ካብ ጀርመን የድብል ኣለኹ ማለት እዩ። ካብ ካልእ ሃገር ከዓ ንናቱ ዋጋታት ክህልዎ ይኽእል ይኸውን ማለት እዩ። ስለዚ ኣዝያ ፅብቕቲ እያ። ኣነ ፈቲነያ ድሮ ካብ 2 ዩሮ ኣትሒዝካ ክትገዝኣላ ትኽእል ኢኻ። ናይ 5 ናይ 2 ናይ 10 ካብኡ ላዕሊ እውን ኣለዎ ማለት እዩ። ስለዚ ክትጠቕመኩም ተስፋ ገብር። ከሪኦኩም ሕጂ ከመይርካ ትጥቀመላ ከመይርካ ኣጠቃቅማ ዝምልከት ማለት እዩ። ክሳብ መወዳእታ ምሳይ ፅንሑ ሰናይ ምክትታል። እታ ኣፕሊኬሽን ኣፍሪ ኮል ሾፕ እያ ትበሃል። ከም ዝሪዋ ዘለኹም ናይ ኣፍሪቃ ስእሊ ኣለዋ ኣብ ማእኸላ ማለት እዩ። ኣብ ፕሌይ ስቶር ኣቲና ነውርዳ መሰውረትና እያ ከምዚ ዝመፀልና። ብምንታይ ክትኣቱ ትደሊ ማለት እዩ? ኢሜይል ናይ ግድን የድልየካ ወይ ብፌስቡክ ወይ ብጂሜይል ኢካ ተኣቱ ማለት እዩ። ጂሜይል ተሊኩም ጂሜይል ወይ ካብ ፌስቡክ ተሊኩም ፌስቡክ ተኣቱ ማለት እዩ። ሶ ኣብዚ ቀዳማይ ኢሜይል ዝብል ዘሎ ኢሜይልኩም ትህብዋ፣ ብድሕሪኡ ኣብቲ ፓስወርድ ዝብል ዘሎ ካ እቲ ፓስወርድ ናትኩም ትህብዋ ማለት እዩ። ኢሜይል ይሂበ ኣለኹ። እንደገና ፓስወርድ ይክባ ሓድሽ ፓስወርድ ክትብህዋ ኣለኩም ማለት ናይዚ ኣፕሊኬሽን እዚኣ። እቲ ናይ ቀደም ናይ ኢሜይልኩም ዘይኮነስ ሓድሽ ናይዚኣ ክትብዋ ኣለኩም። ዋላ ናይ ቀደም ክትብዋ ትኽእሉ እዮም፣ ግን ከምኡ እንተኮይኑ በቲ ናይ ቀደም ኢሜይልኩም እዮም ተኣትዉ ዘለኹም ማለት እዩ። ስለዚ ኢሜይል ትህብዋ፣ ፓስወርድ ግን ሓድሽ ናይዚኣ ተሃብኩማ ፅብቅ ማለት እዩ። ምክንያቱ ናይ ዝኾነ ኣፕሊኬሽንን ናቲ ፓስወርድ ክህልዎ ስለ ዘለዎ። ድሕሪኡ ከም ዝመፀልካ እዩ ዩር ኣካውንት ሃቭ ቢን ረጅስተር ዝብለን ኣሎ። ረጅስተር ኮይና ኣላ። ድሕሪኡ ኮድ መታን ክሰዱለይ ቴሌፎንኩም ኣብዚኣ ትብዋ ማለት እዩ። ኣብዚኣ ቴሌፎን ናምበር ትብል ዘላ እታ ቴሌፎንኩም ትብዋ ትፅሕፍዋ ማለት እዩ። ድሕሪኡ ኮድ ክሰዱልኩም እዮም። ቴሌፎንኩም ፅሓፍኩም ኣብዚኣ ኮንፊርም ትብልዋ ማለት እዩ። ሕጂ እንታይ ትብለኒላ? እቲ መእተዊ ቁፅሪ ከይገበርኩ ስለ ዝፀሓፍክዎ መእተዊ ቁፅሪ ናይቲ ቴሌፎንካ ክትገብረሉ ኣለካ፣ ናይቲ ዘለኹም ሃገር ማለት እዩ። ናይ ጀርመን ሕጂ 49000 እዩ። ከምኡ ኢልካ ክትፅሕፎ ኣለካ። ጥራይቲ ቁፅሪ ጥራይቲ ሂብካያ ኣይትእትወልካን እዮም። ስለዚ ክተትውዎ ከለኹም 00 ኢልኩም ብምሉእ ክትፅሕፍዎ ኣለኩም ማለት እዩ። ከምኡ ገይረ ፅሒፈ ኣለኹ። ብድሕሪኡ ኮንፊርም ትብልዋ ማለት እዩ። ኦኬ ሕጂ ኮድ ሰይዶምለይ ኣለው። እቲያ ኮድ ኣብዚኣ ክእትዋ እያ ማለት እዩ። ኣብቲ ናተ መሰጃኣት ብላዕሊ ክርአ ኣባ እታ ኮድ ከ ኣብዚኣ ነለት መፅያ ብላዕሊ እቲያ ኮድ ኣብዚኣ ይእትዋ ማለት እዩ። 4 ቁፅሪ ኮድ ን ብድሕሪኡ ከምዚ መፀልኩም ኣለው ትብልዎ። እንደገና ኣለው ትብልዎ ክሳብ ዝውድ ማለት እዩ። ያ ድሕሪ ሕጂ ከምዚ ዝመፅእ ትሪኢዎ ዘለኹም ኣብ ላዕሊ 00 ብላሎት ባላንስ ኣብቲ ቀይሕ ዘሎ ማለት እዩ። ክንደይ ገንዘብ ከም ዘለካ ኣብኡ ዝረአ ምስ ኣተኻላ ክትእትወላ ተዘሊካ ከዓ በዚ ኣድ ክረዲ ዝብል ዘሎ ኢካ ተኣቱ ማለት እዩ። ቅድሚኡ ግን እቲ ሬት ክትሪዮ እንድሕር ደሊካ ክንደይ ከም ዝውድእ ናብ ዝደለኻዮ ሃገር ማለት እዩ። ንኣብነት ናብ ኤርትራ ክንርኢና ናብ ካልእ ሃገር እውን እንተደሪኻ ክትሪኦ ትኽእል ኢኻ ማለት እዩ። ቅድሚ ገንዘብ ምእታውካ ንደቂቅ ክንደይ ከም ዝውድእ ማለት እዩ። ኣበይና ንኣቱ? ኣብዛ ላዕሊ ዘላ ሰለስተ ሕንፃፅ ብፀጋም ዘላ ብላዕሊ ማለት እዩ። ኣብኣ ክሊክ ጌርና ኣብኣ ክሊክ ትገብር። ኣብዚኣ ዲስፕለይ ኮል ሬት ስብል ዘላ ማለት እዩ። ሕጂ ኣብዚ መፅእ ኣሎ እቲ ክንደይ ከም ዝወስደልካ ገለ ክትሪኦ እንድሕር ደሊካ ኣብዚ ክትሪኦ ማለት እዩ። ንኣፍሪቃ
كندي كمزو دهجي ناملت كانتري بلالو بزقداماي ابو تانا بزدلخاي هاجر بلا مالتي جي اريتريا خن بلاينا نابني ايرترا خن دي كمزو ده مالتي اوكي تري ورا لهم 16 دقيقه ندقيق 16 سنتيم مالتي راي ولك بقى خمزناي تيلز ولا اي سي ام اس كمان قالوا اي سي ام اس كصحفه لا تغليخه اي سي ام اس كبت عام حسر مالتي كل 3 سنتيم يوصلك مالتي سو اي سي ام اسون مسجون كصحف تغليخه مالتي دارو اد كريديت لناها نبي غنزب كنغز انت دلينا بزلا عزلا اد كريديت كليك مسكبرنا كمزي زمصلنا باي ستاندرد كريديت زبلالو ابتا تحتها نا كل 3 ساعات زبلالو ابتا قداميت نمل مالتي بدحري وراي ونا كل تير لو قالو ني حامشته ني عسرته ني عسرته حامشه كساب ني اسرا قالو مالتي بدحريو بمتاك تكفل كم تدلغه ابتا تحت تمرص مالتي غنزب مسمرصكم كنا كني كمز دلهم PayPal كن بلاينا حجي انا PayPal سلازغز سونكا كوم كريديت كارت دليكم كريديت كارت انت لا PayPal كوينها ابزي PayPal زبزلو كليك تغبر مالك دحرينا PayPal كتتوكم يا حجي باتا لو تري ودلهم باتا لو 19% تي قرص الو مالك بلا علي تخفل نك تقش ندحر غزي خ حجي كل تقش 7 انقل مالك ني حامشه تغزي خ حامش تقش 8 انقل تخفل مالك حجي تي توسخ لو بات مالك لك حمت نايت يلز نبره مالك وحديو نسو زياده تخفل يا اخت غزي خلها دحر كن بطعم يا صبغتي هنا PayPal اتينا لنا PayPal اتيكم لوجين تبلو PayPal اكونت هم مالتيو ا PayPal كا لوجين لكم غنزب تقولا مالتي اوكي مبار كم زيات مسل مالتي اي هوب فتوا تتقوم لا رايوا نبقالو سبات كبصحا شير غبروا ابقى صالي بخال فيديو هندا حبينا سبشعو سسنايو تشاو